ብጣዕሚ መሕዘኒ ሓበሬታ፣ ሰብኣይ ሰበይቲ ሞይቶም ተረኺቦም። እዚ ኣብዚ ምስሊ እንሪኦ በላዒት ደቃ ሳይኮፓ ማለት እዩ። ኣነ ናይ ኤርትራዊትን ጓል ፈረቓን ጓል መብራህቱ ወዲ ዓይቡ ከይድሕተትለይ። እስኺ ግን ኤርትራዊት ኣይኮንክን። ክዳ በላዒት ደቃ ኣቲ ወሊደ መኻን፣ ወሊደ መኻን ጣል መለ ነሽነሽ፣ ኣንታ ከምኡ እዩ ዝግበር። እንታይ ገረ? እ? እንታይ ገረ? ዋ። ፎሎ ብለኒ። እንተበዲሉካ ዓለም፣ እንተሸጊሩኪ ህይወት። ኢደይ ረድረድ እንዳበለ ከቐብላ ሻሂ። ነፍሱ እናንገሰ መዓር ወለል እናፈሰሰ። ኣቦይ፣ ብዙሕ የተዛረብኩኻ፣ ብዙሕ ዘይነገርኩኻ፣ ኣብ ልበይ ኣሎ፣ ሕጂ ስምዓኒ ክነግረካ። ክትበኪ ኣይርእየካ፣ ክትሓዝን ኣይርእየካ፣ ኣብ ገጽካ ብዝወጸ ማዳ ፈሊጠካ። ብምንታይ ወጺኡ፣ ንምንታይ ወጺኡ ኢለ እንተሓሰብክዎ፣ ብኣይ ብወድኻ ከም ዝኾነ ጉድኣትካ ንነብሰይ ብፍቕሪ ነጊርዎ። ኣባይካ ኣቦይ፣ ኣባይካ ጀግናይ፣ ተስፋ ክኾነካ ኣብ ዝብጻሕ በጺሐካ ኣለኹ ኣነ ተስፋኻ። ምኽንያቱ ሰብ ማለት እንታይ ከም ዝኾነ ምሂርካኒ ኢኻ። ስለዚ ኣነ ኩሉ ሻዕ ኩሩዕ እየ ብኣኻ። ኣቦይ፣ ኣቦይ፣ ጽዋዕ ኣለኹ ብኽቡር ስምካ። ኣብ ትምህርትኸ ከመይ ኢኻ ነይርካ? ኣብ ትምህርቲ? እዋ። ምስ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እወ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረብ ኣለኺ? ብፍላይ መሓዙተይ እዋ። ክርኢ ክህሉ ከመይ ጌርኪ ምስኡ ትኸዲ ክብላ ተኸኸን ኣቢለናኒ። እኔ በልየንስ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእል ኣለኪ። መንገብገብኪ ከይሰልዖ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳ ተብዝሕ ኣሎ? እዋ። ማራ ዶ ሓሳዳ ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸጋም፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ክትእትዎ ኣለካ። ቀልጢፍና መርዓና ንግበር። ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ። ፈንየን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋ፣ ሓዲኡ ምግባር እዩ ሕጂ። ወይ ተን ጫማ ምስዳደን እዩ፣ ወይ ተን ኣእጋር ምስዳደን እዩ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ወ፣ ናይ መን ስድራ ኸ ከምኡ ይፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዉ ካብ ጽባሕ። ነሽነሽ፣ ኣንታ ከምኡ እዩ ዝግበር። እንታይ ገረ? እ? እንታይ ገረ? ዋ። ፎሎ ብለኒ፣ ነሽነሽ፣ ወዲ ዓደይ ሽኮር፣ ትግርኛ ተዛራቢ ይነግረካ ኣሎ። ማሽ ኢልኩም ፎሎ ያ፣ በልዋ። እዚኣ ከይትሓምቕ ኢኻ። ከምዚኣ እያ ዘላ ብዛዕባ። ነሽነሽ ዋይ። እወ። እ? ወዲ ሓወቦይ፣ ተጀሚርና ድማ ኣለና። እዚኣ። በዓል ሰላም ይግበራ እዛ ቅድስቲ ሓንቲ። ኣሜን፣ ኣሜን፣ ዝሓፍተይ። ናይ ኣሸንዳ ድማ ስለ እዚኣ እያ ዘላ። ኣናበይ ተኸድለኺ? ናበይ ተኸድለኺ? ኣንቲ ንዒ ብሓደ ንዒ። ንዒ። ውይ። ኣበይ ክንዲ ከም ዝስማዕ። ወላ ሻ። እንታይ መሲልኩም ደቂ ዓበይቲ፣ ከምዚኣ ጌርካ እያ ትስራሕ። እ? ዋላ ኣብዚ ዘሎ እንጀራ፣ ወይ ኣብዚ ዘሎ ግፍዒ። እ? ዓድና እንጀራ ክንኣሪ ኢልና መጺና። ኣሜሪካ ድማ ዘዝበላዕካዮ ዝሓደረ ምግቢ ትበልዕ። ይገርመኪ፣ እወ፣ እሳ ትገርመኪ። ዘዝሓደረ እንጀራ ኣብ ዘሎ ኣብ ፍሎለ ተጋሂጹ ንእሽተይ ኣብኡ ተደብረየ። እ? እዚ ንባዕሉ እዚ ዝሰርሑ ኣለዉ። ክትጓሕፍዮ ክትኽእል ዘለኪ። ዘይብሎም ብ7 ቅርሺ ወረቐት ዘለዎ። ተበዚሖም። ኣብ ማይ ራብቲ ናብራ ኣሜሪካ። በዚኣ ይቡኻ፣ በዚኣ ይወስድዋ። ከምታ ዝበልኩዋ ቀዳማይ ኣብ ማይ ርኬ ነበር። እዚኣ ኣይትርስዕ። ዋይ፣ ሃይ። ከግደፈና ደይመጽእ እየ ድርብ እየ። ዋ። ዋይ! እቲ ውዕ ኩላ መኪና ገይሮም። ኣይመጽን። እንታይ ትኸድዮም ደኣ? ኣይመጽን እየ። ጸላም ዳይመንድ ረኺበ ኢሉ ጢጥ። ከምኡ ዘየለ ዝሓወይ ቀደም ነርቱ ቆጠባ ንሱ። ንዓይ ድኻ ንብል ነርና። ሓዳር ክግበር ሕጂ። ድርብ እየ። በቃ ሓዳር ክግበር፣ ኣነ ከዓ እታ ፎሎ ክግብረኪ እየ። ፎሎ በልዋ፣ ፎሎ በልዋ፣ እዛ ላይክ፣ ማሾ ኢልኩም ፎሎ በልዋ። ላይክ ጎ ድያ፣ ላይክ ጎ ትበሃል ድማ። ኣየሳእነና። ጋዜጠኛ ነሽ ኣብ ሃገረ ጀርመን። ነሽ፣ ነሽ። የቐንየለ። ሓቂ እንድሕር ደኣ ነጊርካዮ ህዝብና ክሰምዕ ኣይደልን እዩ። ህዝብና ጸግዒ፣ እዚ ብደገ ዘሎ ጸግዒ ሒዝካ፣ ጉሩፖ ፈጢርካ፣ ብኣውራጃ ክስታይ ጌርካ፣ በቃ ከምኡ ጥራሕ እዩ ዝርድኣካ፣ ምጽራፍ። እዚ ሓይሊ ኣይኮነን። ነንሕድሕድና ክንጻረፍ ወላ ሓንቲ፣ ኩላትና ስደተኛታት ኣብ መወዳእታ። እንታይ ኣለና? ሓፍትና ክነድሕን ኣይንኽእልን ኣብ ሰዓት እዚ ንሕና። ኣሕዋትና እኮ እየን ኣብ ሊብያ መጻወቲ ኮይነን ዘለዋ። እንታይ ማለት እዩ እዚ? ብዓረብ፣ እጻወት ዓረብ። ጓል 16 ዓመት እኮ እያ ተዓሚጻ ብሊብያውያን ጠኒሳ ብቐዳማይ ሸር ኢለዮ ነይረ። ሓፍትኻ ኣብ ኣዲስ ኣበባ እንታይ ኮይና ኣለና? ኣብ ዩጋንዳ፣ እ? ኣብኡ ሪጋ፣ ዳር ትርኢት ሪጋ ተሰሪዕና። እዚ ደይኮና ንሕና። እንዴ፣ ከነድሕን ክኢልና? ካላን። ተጎቲትና ንስደት ወፂና። ሕጂ ኣብዚ ሰብኡት ኮይና፣ ኣብዚ ጀጋኑ ኮይና፣ ኣብዚ ኸዓ ነንሕድሕድና ንበኣስ ኣለና። ስልጣን የብልና፣ ሓይሊ የብልና፣ ዓዲ የብልና። ኣብ ስደተኛ ኮንካ እንታይ ስልጣን፣ እንታይ ዓዲ ኣለካ? የብልካ። ስደተኛ እንዲኻ። እንታይ ኣለካ? ተሰዲድካ እኮ ኢኻ፣ ተጓሒፍካ እኮ ኢኻ። ንደቅኻ ከማን ንመጻእሲ፣ ነዞም ኣብዚ ትወልዶም ዘለኻ ቆልዑሲ፣ ድሕሪ 18 ዓመት እንተ ደኣ ከም ዘለዎ ነገራት ቀጺሉስ፣ ድሕሪ 5 10 ዓመት እኮ ደቅኻ እኮ ናትካ ኣይኮኑን ኣብ ኤሮጳ። ደቅና እኮ ናትና ኣይኮኑን ኣብ ኤሮጳ። Do you understand that, guys? ኣብ ኤሮጳን ኣብ ኣሜሪካን ዝወለድካዮ ቆልዓ እኮ ኣብ መወዳእታ እኮ ኣሜሪካዊ እኮ እዩ፣ ጀርመናዊ እኮ እዩ፣ ሽወደናዊ እኮ እዩ። እንታይ ኣለዎ? እንታይ ማለት እዩ ኤርትራ ክብለካ እዩ ሽዑ? እንታይ ኢኻ ትብለኒ ዘለኻ ክብለካ እዩ? ቋንቋኻ ክሰምዖ ይደሊ፣ ዓድኻ ክሪኦ ይደሊ። ዋ! እንታይ ደኣ? እዚ ደይኮነን ክውንነት ናትና። ስደት ንግደት እዩ ዝመስሎ ብዙሕ ሰብ። ኣብ ስደት ንወልዶም ቆልዑ ፈቲኹም ጸሊእኩም 99% ናትና ኣይኮኑን። 18 ዓመት ምስ መልኡ፣ 10 ዓመት ምስ ገበሩ፣ ዋ፣ ኩላ ሰብ እኮ ኣብዚ እኮ ትጽሊ እኮ እያ። ኩላ ዝወለደት እኮ፣ እዞም ዝወለዱ ኣምላኽ ኩሉ ግዜ ምስኦም ይኹን። ኢንፋክት ግን ኩላትና ኣብዚ ምስ ወለድና ሰባት እንታይ ንኸውን? እዋይ ወደይ፣ ከምዚኣ ዶ ኸውን? ስማዕ ክነግረካ፣ ኣብ መን ኢኻ ትብሎ? ኣብ ቤት ትምህርቲ ደቅና፣ ኣብ ቤት ትምህርቲ ረኣዮ። ኤርትራውያን ድዮም? ጀርመናውያን ድዮም? ገለመለ ድዮም? ከምኣ ገይረ ዝፈትዋ ጓል ኣይነበረትን ኣብዚ ባጽዕ። ኣታ በርሀ ደኣ ንመን ከዘይትፈቱ ነበርካ ሽዑ ደኣ? ከምኣ ኢኻ ከኣ ኣለኻ ተቐይርካ ባህሪኻ። ዋ። ከመይ ጌርካ ከም ዝመንጠልካኒ ክሳብ ሕጂ ክዋሓጠለይ ኣይክእልን እየ። ዋ፣ በርሀ። ትፈልጥ ኢኻ ምሽ? ከምዚ ናይ ሕጂ ዘሎ ናይ ድላዕ ሳዕሲና ባይ ትቑጸሮ። ሽዑ ደኣ ከመይ ኢለ ነይረ ቀላጽመይ ገለ ትዝክሮ እንዲኻ። ዋ፣ ሽዑ ሓቂ ዘረባ ካብ ኩላህና እቶም መንእሰያት ንስኻ እንዲኻ ትረአ ነይርካ። ቅልጽም ነይሩ፣ ናይ ስፖርት ነይሩ። ኣብዚ፣ ቅርጺ ቅርጺ ነይርዎ፣ ሽዱሽተ ቅርጺ ነይርዎ። ሕጂ ግን ሓንቲ ተቐይራ። ደቅኻ ከመይ ኣለዉ? ጽቡቕ ኣሎ። ተመርዕየን ዶ ተን ኣዋልድ? ወይ ዳርጋ ኩሎም ወዲ፣ ሕጂ ሓደ ለካ እቲ ወዲ ጥራይ ተሪፉ እንደሎ ምሳይ ዘሎ እምበር፣ እወ። ተን ኣዋልድ ኣመርዕየን ሓቂ ዘረባ። ኣነ ሕጂ ንሰበይትኻ ከምዚ ኢለ ክዝክራ ኣይክእልን፣ ትፈልጥ? ዋ፣ ከመይ ጌርካ ንዓባ? ከመይ ጌረ ክዝክራ? እንታይ ኢኻ ትብል ዘለኻ? ቁሩብ ሃሳስ ምስሊ ኣለኒ እምበር፣ እወ። ከምዚ ኢለ ክዝክራ ኣይክእልን እየ። ኣበይ ኢኻ ዘለኻ? ገዛ ዕዳጋ ዲኻ ዘለኻ? ዕዳጋ ኣለኹ። እ? ዕዳጋ ኣለኹ። ጽቡቕ፣ ጽቡቕ፣ ዕዳጋ ኣለኹ፣ ጽቡቕ። ተመስገን። ስራሕ ከመይ ይኸደልካ ኣሎ? ደሓን ድዩ? ደሓን እዩ፣ ደሓን እዩ። ሓንቲ ደሓን እዩ። ቤት መግቢ ከፊቱ፣ ከሲሩ፣ ሽግር ኣትዩ፣ ገለ ኢሎም የዕሊሎም። እወ፣ መቸም ሓቂ ዘረባ፣ መጀመርያ ሽግር መጽእ እሞ መዳይቦ ኸኣ ፈጠር ከም ዝበሃል፣ ኣብቲ መጀመርያ ከምኡ ዓይነት ሽግራት ኣጓኒፉኒ ነይሩ። እወ፣ እወ። ደሓር ግን ብዝኾነ ኣምላኽ ይመስገን፣ ንኹሉ ነገር ተሓሊፉ። ተሓሊፉ ዶ? ተሓሊፉ፣ እወ። ሕጂ ኣብ ደሓን እየ። ደሓር ደሓን እየ። ንስኻ ኸኣ ሪስኩ እኮ ኣይትፈርሕን ኢኻ፣ ወላ ብዓይኒ ዓይኒ ክትሸይጥ ትኽእል ኢኻ እኮ ንስኻ። ኣንተ ደፋር እኮ ኢኻ ንስኻ። እንታይ እንድዩ? ስራሕሲ ትኣትዎ እሞ ርኢኻ ኣለኻ። ትፍትኖ። ትፍትኖ፣ እወ። እወ፣ እወ። ከምዚ ናይ ባሕርና ርኢኻ፣ ከምዚ ባሕሪ፣ ኣብ ባሕሪ ኢድካ ኣትዎ እሞ፣ ወይ ተሓጺብካ ትወጽእ፣ ወይ ዓሳ ሒዝካ ትወጽእ። ኣብዚ ደኣ ግድን ዓሳ ሒዝካ ኢኻ ትወጽእ። ኣነ ሓንሳእ ኔርና ምስ ተፈላለና ኢለ፣ ምሉእ ለይቲ ኣብ ዓይነይ ክትረኣየን ድቃስ ዘይብለይ ለይቲ እየ ሓዲረ። ምስ ዋላ ሓንቲ ነገር ከተሓዞ ዘይክእል እምበር እብለኪ። ምስ ዋላ ሓንቲ ነገር ክተሓዝ ዘይክእል። ኣነን ንስኽን በይንና ኣብ ገነት ኤደን ዝኣተና ኮይኑ ይስምዓኒ። ብየማንና ጸጋምና ወሓይዝ ሩባታት እናወሓዙ፣ ማእለያ ዘይብሎም ፍሩታታት ሓትነኦም ትቑጸሮም በዓል ሜለ፣ በዓል ኣራንሺ፣ በናናታት ልክዕ ከም ሰራዊት ደድሕሬና ዓጂቦምና እንዳኸዱ እዩ ዝረኣየኒ። መላእኽቲ ክንፎም ካበይ ናበይ እዮም? እቲ ሓደ ዳርጋ 30 ሜትሮ ዝኸውን መልኣኽ ብየማን ብክንፉ እናንሳፈፈ ዓለም ንፍቑራት ትኹን እናበለ ይኸይድ። እዚ ኩሉ እናረኣኹ እንከለኹ ሃንደበት በየን ዝመጹ እዮም ብኣካል ጸልማት ዝመጹ ጸረ ፍቕሪ ኢና ዝብል ኣብ ኣፍ ልቦም ሽቦ ምስ ተጠቅዖም ዓቢ መቐስ ፍቕሪ ናይ ጀርዲን ዝመስል መቐስ ዝሓዝ ተወርዊሮም ናባይ ኣይመጹንን። ካባኺ ፈልዮም ክሳደይ ኣይቅንጥቡንን። ሽዓ ዝበሃረርኩ ሕጂ ተበራቢረ እየ ዝድውለልኪ ዘለኹ። ኣይ ቢንያም፣ እሞ ደሓን በቃ፣ ኣነ እውን ደሓን ቅሩብ ናፊቐካ ኣለኹ። ሎማዓንቲ ሕራይ በቃ ንራኸብ። እሞ ሄሉ፣ ሰዓት 7 ሎሚ ተተራኸብና እንታይ ኣሎ? ሎማዓንቲ ጽባሕ ዶ ትኾነልና ቢኒ? ኖ፣ ጽባሕሲ ካብ ሰዓት 4 ክሳብ ሰዓት 6 ብኮንትራት ኣየር ካብ ኣስመራ ናብ ባጽዕ መገሻ በጺሕካ ምምጻእ ኣለኒ። ኣሃ፣ እሞ በቃ ሕራይ ሎማዓንቲ ዋላ ንራኸብ። ጽቡቕ ነይሩ ሎሚ እዋን። እሞ ሰዓት ክንደይ ይኹን? ሕራይ ጽቡቕ። ሰዓት 4 ጽቡቕ። በቃ ሕራይ ጽቡቕ። ሰዓት 4 በይ ክጸንሓካ። 4 ኣብ ሃኮሰ ንግበር። ሃኮሰ? ሕራይ ጽቡቕ። ኣይዶንግበን። ቀዲመኪ ኣለኹ ኣነ ኣብቲ ቆጸራ። ሕራይ። ክትሪኦ ካብ ዘይትደሊ ዓይንኻ ክትዕምት ትኽእል ኢኻ። ክስምዓካ ካብ ዘይትደልዮ ግን ልብኻ ክትሽፍን ዝከኣል ኣይኮነን። Which means ንሓደ ሰብ ብሎክ ጌርካዮሲ ካብ ልብኻ ኣውጺኻዮ ማለት ኣይኮነን። ይመስለካ እዩ። ሞሽን እዩ። ከምዚ ስምዒትን ከብድን ጠላማት እዮም ጋይስ። ከብዲ ከይትኣምንዋ። ፋዱስ ኣብሊዕኹማ ሰዓት 6 ሃቡኒ ትብለኩም። ከመይ ዝበለ ፒሳ ኣብሊዕኹማ በቃ ካልእ መዓልቲ ካልእ ትሓተኩም። ልክዕ ሞሽን ከኣ ከምኡ እዩ፣ ስምዒት እዩ። ሕርቃን ሎሚ ይጸንሕ ጽባሕ ይገድፈካ፣ ይቀያየር እዩ ኔቸር። ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ እትወስዶ? ቀናእ ሰብ። ከይፈለጥካዮ ቀናእ ሰብ እዛ ሓደገኛ እዩ። ብኸመይ? ቅንእ ተኾይኑ ሕጂ ቅዱስ ተኾይኑ እቲ ንስኻ ዝገበርካዮ ክገብር ይኽእል ወይ ኣብቲ ንስኻ ዘለኻዮ ደረጃታት ኣበየ ነገራት ጉዕዞ ትጓዓዞ ስነ ጥበባዊ ኩን ነጋዳይ ኩን ሓኪም ኩን ኣብ ካልእ ካልእ ዓውድታት እውን ሃሉ እቲ ቅዱስ ቅንእ ዝበሃል ነቲ ሰብ ብዛዕባኡ ቀኒእካ ንዕኡ እንትመስሎ ንክትመስሎ እተካይዶ ጻዕርታት ኣብ ሓደ ደረጃ ከብጽሕ ይኽእል። ኔጌቲቭ ቅንኢ ኣሎ። እቲ ሰናይ ዘይኮነ ቅንኢ። ሕስድና። ሕስድና ዋላ ንበሎ። ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክብል ኣይትፈልጥን። እቲ ከባቢኻ ዘሎ። ካብ ቀናእ ሰውረና እዩ ዘብለኒ ኩሉ ግዜ። ካብ ኩሉ እቲ ዘሕርቐካ ነገር ናይ ቅንእኻ ዘይፍወስ ሕማም ብኻልእ። ኤግዛክትሊ። ሄሎ ጨጎራ። ዮው ፋጨ። ጨጎራ። 120 ቪድዮ ሰዲድካለይ፣ ገና 70 እኳ እዩ ዘሎ። ዋ፣ ኣይትቆርስን ዲኻ እታ? ፋጨ፣ ፋጨ፣ ኩለን ረኣየን እተን ቪድዮ በጃኻ። ብፍላይ ሚካል ፖስት ኢላ ኣላ። ዋ፣ ኣይምልከተንን እዩ ናይ ሚካል። ሚካል ሓጺር ክዳን ጌራ ተሳዕስዐት ንዓይ እንታይ ክገብረለይ? ጨጎራ። ዋ፣ እንታይ ኢኻ ከጥዑይ ቪድዮ ዘይትሰደለይ? ዝሙት ጥራሕ። ዋ፣ እንታይ እዩ? እንታይ እየ ገይረካ? እንታይ እየ በዲለካ? ዝሙት ጥራሕ ሰደለይ። መንፈሳዊ ነገር ኣይትሰድድ? መንፈስካ ዳ ይሰለብ። ዋ፣ ጥዑይ ቪድዮ ስደደለይ። ኣታ 10 ተሪፈናኒ ኣለዋ፣ እሰን ክሰደልካ እየ። ሓደራኻ ካብ ኦንላይን ጨጎራ፣ ከይትወጽእ። ገንዘብ ስደደለይ። ህይወት ከቢድኒ ኣሎ። ገንዘብ ስደደለይ። ህይወት ንዒቓትኒ። ህይወት ብእምኒ እያ ተማስጎኒ ዘላ። እንታይ ክገብረልካ ቲክቶክ? ዘይትሰርሕ። ያ ግደፈኒ። ፋጨ፣ ፋጨ፣ ገንዘብ ኣይትበል። እዚ እኮ ኤሮጳ እዩ። ገንዘብ ኣይትበል። ዋ፣ I don't care። እዚ ኸ ኣፍሪቃ እዩ። ሰልዲ እምበር ቪድዮ ይትስደድ። ንዓል ኣቡኽ። ኣይትሕረቕ፣ ኣይትሕረቕ፣ ፋጭቲ፣ ኣይትሕረቕ። ተኽኢልካ፣ ታፕታፕ ጥራሕ ግበር። ዋ፣ ታፕታፕ ግበር። ዋ፣ ኣታ ይንዓል ብድብድ፣ ይንዓል ሸለብ ገለብ፣ ዲስክራሲያቶ። ኢኻ? እንታይ? ጓል ሰብ ኣጥኒስካ በሃል ኣሎ። እንታይ? ዋ፣ ሰማዕኩ እኮ እየ ተዛሪበ። እቲ ሕልኩስ መዓዲ ድዩ ከምኡ ኢሉ ነጊርኪ? ገዛውቲ ሙሉእ እዩ ፈሊጡ። ጓል ሰብ ከም ዘኽበብኩስ ገዛውቲ ሙሉእ ፈሊጡ ዶ ክትብሊ ዘለኻ? ዋ። ጓል መን ምዃና ከ ፈሊጦም? እሳ ኸኣ ጽንሕ ኢሎም ፈልጥዋ። በለ ስምዕኒ፣ እዛ ሰበይቲ እዚኣ ዝኾነ ዘረባ ክትሰምዕ የብላን። እዚኣ ተሰሚዓ ጸገም እዩ። ከመይ ውዒልኩም? ደይባና ከመይ? ሉል ጓለይ፣ ኮፍ መበሊ እስኪ ምጽእለይ ኣብዚኣ። በላ ጓለይ። የየይ። ኤርምያስ፣ ኣንታ ንዓኻ እንድየ፣ እንታይ ኢኻ ተባዕዊስካለይ? ግዳ ናባኻ እየ መጽየ። ናባይ ዳኣ እንታይ ኢልኪ መጺኺ? ጽቡቕ፣ ጓል ኣጥኒስካ ሰሚዐ። ኦኬ፣ ሕራይ። ጓል ከም ዘጥነስኩስ ክተረጋግጻልኪ እንዲኺ መጺኺ ናብዚ? ንሱ ደኣ ኣረጋጊጸ እንድየ። እሞ ተረጋጊጽኪ እንዳ እንታይ ደሊኽን? ሓንቲ ነገር ኣብ ሓንጎለይ እናተመላለሰት ድቃስ ዝኸልኣትኒ ኣላ እሞ ንዓ ከረጋግጽ ኢለ እየ መጽየ። ሕራይ ሕተታ እንታይ? ጽቡቕ፣ እዛ ኣጥኒሰያ ትብል ዘለኻ ጓል፣ ምስኣ ክትሓድር ከለኻሲ ከምዛ ዘለኻያ ዲኻ ኔርካ? ኣከዳድናይ ማለት? ኩሉ ነገርካ ዋላ ነብስኻ እምበር። ኖ፣ ኖ። ብናይ መዓንዲ ነብሲ ገይረ እምበር ምስ ሓጅረት። ኣነ እምበር ምስ ሓጅረት መን ደኣ ክሓድር? ወይ! እሞ ንሳሲ እናረኣየት እናሰምዐትሲ ምሳኻ ሓዲራ? ኣነሲ ወላ፣ ወላ፣ ወላ ኣይተዋሕጠለይን ዘሎ። ማይ ጌርክን ወሓጥዋ። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ። ደቂሰ ውዕል ገለ ምሸት ከኣ ምስ ጀምዓ ሻሂ ሰቲ። ኦኬ። ስራሕ። ክንደይ ዓመትካ ኣበይ? 29 ገይረ ኣለኹ። 29? 29 ዓመትካ ደቂስካ ትውዕል፣ ደሓር ሻሂ ትሰቲ። ኬፍ ኣለዎም ጀሆም። እንታይ ሒዝካልና መጺኻ ኣለኻ? ሎማዓንቲ ስታንድ ኣፕ ኮሜዲ። ኦ፣ I can see። ጀምር በል። ኣዎ፣ ቴንክ ዩ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዕል ዶ? ኣብ ክለብ ገለ ክትከይድ ከለኻ፣ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ ሕጂ። ሕጂ ብቐዳማይ ምስ ሓንትስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። ሕጂ እንታይ ኢላትኒ? እንታይ ኢላ? ክለብ ትኣቱ ዲኻ ገለ ኢላትኒ። ኦ፣ ያቴ ገለ ገለ ኢላ። ሕጂ ንእሽተይ ስለ ዝኾነ ኣይተጸቡኻን ኣነ። ሕጅስ፣ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ ጻወት እየ ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኺ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለ ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ኢኺ ትኸዲ ገለ ኢለ። ኖ፣ ኖ፣ ኣይኮም፣ ኣይትላገጽ ገለ ገለ ኢላትኒ። ሕጂ፣ ብጣዕሚ ሳይ ገይረ ዶ? ሶሪ። ሕጂ እንታይ? ነርቨስ ኬንካ ኣለኻ መጀመርያ። ነርቨስ። ኣብ ጅም ኣታ ኣንተ ሪኤካ ነይረ ብሓቂ ጽቡቅ ጌርካ። ኦ፣ ያ ጅም ገለ ኣትየ ተረጋጊኤ ገለ መጽየ። ኣነ እውን ጅም ከይደ። ቸው ፈትየ ብሓቂ ናትካ። ቅርጽኹም ሙሉእ ድዩ? ዋይ፣ ዞም ኣይብለን ኣሎ፣ ታሕቲ ኮይኑስ፣ እንተኮይኑስ፣ ቅርጽኽስ ሙሉእ ድዩ ይብለኪ? ነይ፣ ነይ፣ ጅም ገለ ትሰርሒ ኢኺ ምሽ? ያ፣ እግሪ ኣለኒ፣ ኢድ ኣለኒ። ያ። ገንዘብ ከ? ገንዘብ? የብለይን፣ ኣነስ ስቱደንት እየ። የብለይን። ኣተ ሞት ዝያዳይ። ገንዘብ ከሊእ ደኣ እሞ ኢድን እግርን ከደኣ ክኸልኣኪ ደሊኺ ፈጣሪ ቁሩብ ይሓስብ እንዲ። ቅርጺ ለክልልካ ንሰው እንታይ ክርዳእኒ እንታይ ማለት ከ ከምዚ ቅርጺ ነይ ከምዚ ክብለከስ ከምዚ ሄለን መለስ ዲኺ ንስኺ ዋላ እንታይ? ኩሉ ሰብ ጽቡቕ ቅርጺ ኣለዎ፣ ነናቱ ጽቡቕ ቅርጺ ኣለዎ። ናይ ባ፣ እቲ ገለና 8 ብ8 ኢና፣ ባ፣ 4 ብ8 ኮይንና እዚ። ኖ፣ ኩሉ ሰብ ኣምላኽ ዝፈጠሮ ቅርጺ ኩሉ ጽቡቕ እዩ ዘድልየካ ኣሎ። ሕጂ ንኣብነት ኣነ ሕጂ እዚ ዓርኪ ክሕዝ ተኾይነስ ሃብታም ክኸውን ኣለዎ፣ ሚልዮኔር ክኸውን ኣለዎ፣ ገለ መለ ትብልስ፣ are you dumb? Are you stupid? ኣቦኹ 80 ዓመት ገይሩ ኣሎ፣ ቅርሺ ግን ሓዘ። ኣቦኹ 70 ዓመት ገይሩ ኣሎ፣ ምስ ድኽነት ግን ትኽ ትንፋስ ይዕሩኽ እዩ። ስምዒ፣ ቴስታ ጌርካ። ኣብ ብዙሕ ግዜ ኣነ ንስኽን ተራኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ። ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ወላ ርእየኪ ሲ ከምዚ ምሻሎ ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹ ሲ ከም ገለ ዝኾነሉ። ግን ነዛ ሰብ እዚኣ ሲ ኣበይ ክረኽባ እየ ወይ ከ እንታይ ክብላ እየ ኢለ ዝሓስበሉ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ፣ I don't know፣ ሎማዓንቲ ግዜኣን ሰዓታን ኣኺላ፣ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን፣ እዚ ድሌት ናተይ እዩ ማለት እዩ። ካብቲ ተሳቐኽዎ ወይ ከ ካብቲ ዝሓለፍኮ ሲ፣ ክትኣምኒ ወይ ከኒ ክትኣምኒ ዘይኮነ ሲ ክርድኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ፣ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከ ንዕኡ ኢሉ እዩ ዝፍጠር ማለት እዩ። እስኺ ኸኒ ንዓይ ዝተፈጠርኪ ኮይኑ ይስምዓኒ፣ ንዓይ ከም ጣጣ መዓንዱ። ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ኸ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ፣ ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወስደልካ ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ። ኣብ ቅድሚ ኣምላኽ ቃላት ክሓጽረኒ ንዓኻ ክገልጸኪ ኣይክእልን እየ። መግለጺ ከማን የብለይን። ናይ መወዳእታ ኢኺ። ካድሮ ማለት በቃ ክትነብሪ። ምስቶም ኣምሓሩ ጨውጨው ጠመኪ፣ ምስቲኦም ተጋሩ ወይ ከዓ ምስቲኦም ኣብ ከባቢና ዘሎ ክዝረብ እንከሎ ከዓኒ ጸልዕላዕላዕ ትብል። መን ኤርትራዊት ምስ ገበረኪ ክስኺ? እዋ። እዚኣ ጽንሕቲ ገምሻሕ በላዒት ደቃ ሳይኮፓ ማለት እዩ። ኣነ ናይ ኤርትራዊትን ፈረቓን ጓል መብራህቱ ወዲ ዓይቡ ኺዲ ሕተትለይ። እስኺ ግን ኤርትራዊት ኣይኮንክን። በዴኺ ትግራወይቲ ኢኺ። በዴኺ ትግራወይቲ ኣቦኺ ስጋብ ዝቁሩብ ግዜ ኣየፍለጠትክን ነይራ። የሴፍ ይዕብይኪ እምበር ኣቦኺ ኣይኮነን። At the end of the day ግን ኣቦኺ ኦሮሞ ኮይኑ ጸኒሑ። ተረዲእኪ ዶ? በላዒት ደቃ ኣቲ ወሊደ መኻን፣ ወሊደ መኻን ጣል መን ኣዴኺ ክትዛረቢ፣ ልዕሊ መን ኣዴኺ ኤርትራዊት ክትኮኒ። እስኺ እኮ ትማል ትማሊ ነቲ ሰራዊት ኤርትራ ደሓዝኩሞ፣ ቅተልዎ፣ ሕረድዎ፣ ሰራዊት ኤርትራ ክወጽእ የብሉን፣ ክጭፍጨፍ ኣለዎ ትብሊ ነበርኪ። ዋላ እኳ ማሪኸኪ፣ ኣብቲ ኣነ ዘለኽዎ ክትመጽእ ትደሊ ምሽ፣ ክትመጽእ ትደሊ ሽዑ እንታይ ትኾኒ መሲልኪ? በቲኣ ናይ ስጋ፣ ናይ ኣቦ ንመናሃቦ፣ በቲኣ ናይ ኦሮማውነት፣ ኣብዛ ጽምዶ ብድፍረት ተኾንክ ዲኣ ተረቂሕኪ እንዲኺ ሽምኪ ደኣ። ወላ ህዝቢ ዑዕ ኢሉ ትፈኣኽሲ፣ ኣብዚኣ ናይ ጽምዶ እኮ ተረቂሕኪ እኮ ኢኺ ሚስተር ሳይኮፓ። በላዒት ደቃ ወሊዳ መኻን ማለት እዩ። ካብቲ ዘለኽዮ ጴንጠ ኣውፅኤ ሸለል ክብለኪ ከለኹ፣ ሸለል ክብለኪ ከለኹ፣ ንእሽተይ እስከ ደሓን በቲ ስለ ዝዓበየት፣ ደሓር ከኣ ደቃ በሊዓ፣ ብዙሕ ሽግር ኣጋጢምዋ፣ ዳውን ኮይና፣ ሶሻል ሚድያ ንዓኺ እሱ እዩ ገዲፍኪ፣ እስኺ ኮንኪ ገዲፍክዮ። ተረዲእኪ ዶ? ሶሻል ሚድያ ዑዕ ኢሉ ተፊእኪ፣ ንሶሻል ሚድያ ንተጋሩ ክትብሊ ደቅኺ ኣብሊዕኺ። ስለዚ ደቃ ደብልዐት ብኢደ ዋኒና ኣብ ሶሻል ሚድያ ገተርተር ክትብል ደቃ ደብልዐት ወሊደ መኻን ትበሃሊ እስኺ። ስለዚ እስኺ ወሊደ መኻን እስኺ ብዛዕባ ኤርትራ መሰል የብልክን። በዴኺ ትግራወይቲ፣ በቦኺ ኸኣ ኦሮማዊት ኢኺ። እንታይ ትብጽሓኪ እታ ሃገር ንዓኺ? ኣየገልገልክላ ኣየበልክላ ኣቲ ወሊደ መኻን። ወሊደ መኻን። ደሓር ከኣ ወዲ ትመስል ገለ ኢልካ፣ ዋ፣ ክንቁጥቋካ ተደሊኻ እንደ ኣየ፣ ይህክየት ነብሳ፣ ይህክየት ነብሳ። ብህክየ ኣወናወነካ፣ ኣወናወነካ። የለውን ድዮም እቶም ድራግ እንዳሰሓቡ ዝስጥጡ ነበሩ ጸዓዱ፣ ሓንሳብ ርግኦ እንዳብልዑ፣ እንዳበሉ ደምጽኡ ነበሩ። የለውን ድዮም? ከምኡ ወላ ስኢንኪ? ኣንቲ ሰበኽ ሳግም ናይ ኤውሮጳ፣ ሰበኽ ሳግም ናይ ኤውሮጳ ገዛ የብልኪ፣ ደቅኺ ተመንዚዕኪ፣ ንሚድያ ክትብሊ፣ እስኺ እኮ ኣቲ ድርባይ፣ ንሚድያ ክትብሊ ወሊደ መኻን ዝኾንኪ፣ ሓንቲ ወሊደ መኻን ገዛ የብልኪ ኣብ ኤውሮጳ፣ ሰበኽ ሳግም ናይ ኤውሮጳ፣ ሎሚ ቀጠልያ መጋረጃ፣ ጽባሕ ቀይሕ መጋረጃ፣ ድሕሪ ጽባሕ ሰማያዊ መጋረጃ ክተርኢ ሩሕና ደምለቕኩናሲ፣ እስኽስ ብዛዕባ መን ኢኺ ክትዛረቢ? እቲ ኦሮሞ ዋሒድ፣ ኦሮሞ ዋሒድ፣ ኦሮሞ ዋሒድ ሳይኮፓ። እስኺ ወሊደ መኻን ኢኺ ትበሃሊ። ሕጂ ሓንቲ ወሊደ መኻን ምሳይ ምስ ሞኒካይት ክትዛረቢ፣ ሶሻል ሚድያ ንዓኺ ገዲፋትኪ። ሓንሳብ ጴንጠ ትኾኒ፣ ሓንሳብ ገለ ትኾኒ፣ ሓንሳብ ተዋዕዕ ኢላ ተፊኣትኪ። ስለዚ ትሕቲ ሃመማ እንዳነበርክስ ምሳይ ክትዛረቢ፣ ትሕቲ ሃመማ እኮ ትነብሪ። ድሓር፣ ክንደይ ኣሎ? 2100 ንርእዮ ከለዉ ሕጂ ኣብቲ ገዛኺ ነዚኣ ትርእይዋ 2100 ሃመማ። ንዓይ ዝርእየኒ ሰብ ክቡርን ፍቑርን ክቡርን እዩ። እስኺ ግን ሕስርቲ። ኣታ እንታይ ዓይነት ፍጥረት ኢኻ እስኻ ዳ? ዋ። ኣነ ዓለም ሙሉእ ደለዉ ደኳትረ ጣይቕ ጀምዓይ ልኢኸ ብፕራይቬት ዶክተር ክሕክማ ኢለስ፣ እስኻ ኣብዚኣ ጣንጡ ተነኺስካ መጥባሕቲ ድኡ ዝዝልካ ሕክምና ክተእትዋ? ኣታ እስኻ እንታይ ፕራይቬት ዶክተር ክተምጽእ ወደይ እስኻ? እስኻ ፕራይቬት ሽግር ኢኻ ተምጽእ። እይ እንታይ ኾንካ? ኣታ ካብ ነዚ ትወልድ ሳምና ዓፊርካ ደይ ትቐትሎ ነበርካ ወደይ። እሱ ደኣ መሪጽካ ኣይትወልድ፣ ተመሪጽካ ኣይትውለድ። እምበር ኣቦኻ ንዓኻ ክወልደካ ሓሲብዎ ነይሩ ድዩ? ደንጎላ። መሪጽካ ተተኾንካ ካባኻ መን ምመረጸ ነይሩ? ካንጋሮ መረጸካ ንዓኻ። ክላእ፣ ካልእ ተተረፈ እስኻ እኳ ምመረጽካኒ። ኣሕ! ኣታ፣ እዚ ተዓርዩ ተወዲኡ እናበልኩስ ንዓይ ከወድኣኒ? ኣየ ናይ ሻጥር ድዩ? ነብኡ ድምዕድ ሻጥር እኮ እዩ። ንዓኻ ደኣ ምዕደካ እዋ፣ ዓቢ ዓርጌን። ኣታ ከምዚ ኣብ ነዊሕ ቦለፎ ጠልጠል ዝበለት ንእሽተይ ልቺ ዶ ኮይና ጸኒሓትካ ትኸውን? ኣታ ከምዛ ናይ ሰላም ባንዴራ እምበር ተንበልብል ደላ ትመስል፣ ምስቲ ቀይሕኻ ክትጽብቕ ሓሻኻ ሰለል ላል ጸኒሓት ከምዚኣ ኢላ። ከብዳ ገዲፋ ንወዳ ከተኾልስ እኮ እያ ጨርቂ ተሪፋ ትኸውን። ኣታ እዚ ናይ ምሕናቕ ገለ ምስ በልካስ ዕላል ግዳ ኣምጺኻ? ከመይ ድየ የምጽእ? ኣምጺእወ። ክትሕነቕ ከለኻ ኢሎምኻሲ ሸጡ ኣብዚ እዝንኻ ኮይኑስ ተሓነቕ። ኩሉ ተስፋታትካ ዝጊ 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 የብሎ ምሽ ከምዛ ደይትወግሕ ሎማዓንቲ ተሓነቕ ኣጆኻ። እዛ ዓለም እዚኣ ትሪኣ ኣለኻ ተባላሽያ ድሕሪ ሕጂ ናይ መጨረሻ ዓለም እዩ። እንታይ ዲካ ብገዛ ኽራይን ገለን ትሻቐል? ኣታ ናብራ ጌርካያ ናብራ ዓለም ክትነብር? ድሞተ እኮኒ ብናጻ እዩ ገዛ ድወሃቦ ብለካ ነዛ መቓብር። ሕራይ ኢልካ እዛ ገመድ ስቕል ምስ ኣበልካ ኸ እንዳረኣኻዮ ምሉቕ ኢሉ ኸይድ። ኢድካ ሓፍ ኣቢልካ ገመድ ከይተውጽእ ተሓኒቕካ ኢድካ ኣይኮነን ኣጻብዕትኻ ኣይትንቀሳቐሳን እዩ። ሸጡ ተበልካስ። ሸጡ ትመስክር። እንዳኸደ እምበር ክርትም ኢሉ ስሒቑ፣ ዳግም ኣብቲ ገሃነም እሳት ተራኽበና ኢልካ ጽርግፍ። በዛ ዘረባኻ እኮ እሱ ከስሕት ከሎ እስኻ ዝሓቆፍካ እኮ ኢኻ ትመስል። ድወዓሉ ውዕል ኢሎምና። እንታይ ሰማይ ቫኬሽን ትገብር ዲኻ? ኣታ ኣኪለ እንታይ ገበርናካ ተዛርበና? ብነብስና ከይንዛረብ ምሒልና እንዲና ኔርና። ንዓኹም እዩ ከቢድ እምበር ብዙሕ እኮ ከቢድ ኣይኮነን፣ ቀሊል እዩ። ክልተ ሰለስተ እግርስ ብመንፈስ በጺሐ መጽየ ነይረ። ውይ ክብል ክነብር ድየ ዘልኣለም ብኣኻ። ኣታ ተዛረብ እባ እንታይ ደኣ? እንታይ ደኣ ክዛረብ? ዘረባ እኮ ጠፊእኒ። ዘረባ ኣጥፊእኻ ኢኻ ምሳይ ተገቲርካ ዘለኻ? እንታይ ደኣ ክገብር? ዋ፣ ትሕብር። ናበይ ክሕብር? እንዳ ፖሊስ። እንታይ ደኣ ክሕብር? ካብ ዝረሃጸስ ዘድመጸ እኳ ኢሎምኻ። ኣታ ክንደይ ድያ ትናበር ደላ ብዘረባ? ዘረባ ኣጥፊእኻስ ምሳይ ተገቲርካ ትጽበየኒ ኣለኻ? ዝወደይ ካብ ሞባይል ግዳ ዘረባ ሰሰሪቑ ድየ የምጸለይ? ኣንታ ፈጣሪ፣ በጃኻ እባ ጸሎተይ ስማዕ፣ ካብዛ ዓጁዛ ዘረባ ኣይፈላልየኒ። ዋ! ከም ጸሎት ዓሻ ከማን ዝስማዕ ዶ የለ? ጸሎትካ ደኣ ስማዕ። ግን እቲ መልሲ ናይ ጸሎት ንበዓል ናይጀርያ እዩ ድኸይድ። ንዓኻ ድመስል ሓበሻ ዶ ኣሎ ኮይኑ? ኣታ እስኻስ ካብ ካልእ ፕላኔት ዝመጻኻ ፍጡር እኮ ኢኻ ትመስል፣ ዩፎ። ሕተተለይ። ኣነ ወዲ መን ምዃነይ ሕተተለይ። ፍሉጥ እየ ኣነ። ወዲ መን ድዩ መሲልካ ኣነ? ኢሂ፣ ዲኻ ነጊረትካ እንድያ? ኪድ፣ ዋላ ኣይትንገረና፣ ኣነ ደኣ ዲኤንኤ ገይረ ፈልጦኻ። እንታይ ከ ዲኤንኤ? ሓፍ ዶ ኢለኪ? ልዕል ዶ ኢለኪ ብትምህርቲ? በሪረ ዶ ከይደኪ? ለካ ትምህርቲ ኣብ ቀዳማይ ክፍሊ ኢኺ ፒሮ ሰቒልኪ። ኣታ ካብ ኣብዚ ትልፍልፍ እንዳ ገዛኻ ኣይትዓሪ፣ ወድኻ ኣይተስተኻኽል፣ ወድኻ ረድእ፣ ምኸር። ዎይ፣ ናይ ሎሚ ወለዶ ደኣ ትረፍ ብነጻ ኣበል እንዳኸፈልካ ምዒድካዮም ከማን ኣይሰምዑኻን። ኮማንዶ፣ ኮማንዶ። ኮማንዶ ምስ በልካ ግዳ ሓላል። ኣታ፣ ንዓናይ፣ ንዓናይ። ኣብ ሶርያ ዝገበርኩ ከዕለካ። ናይ ራሻ። ናይ ሶቭየት ሕብረት። ኣታ ጓሓፍ ንዓውፃእ! ንዓውፃእ! ኣታ ሰራቒ ንዓውፃእ! ኣታ ሰራቒ ንዓውፃእ! እንታይ ዲኻ ክትገብር ወደ ተጊፍካ? ኣይድርቢ ኣታ! ኣይድርቢ! ኣይድርቢ ኣታ! ኣይድርቢ! ኣይድርቢ! ዋይ! ኣይድርቢ! በስመ ኣብ እንደበል ወዲ። እቲ ቀደም ሰጥ ኢለ ዝኸድክዎ ኣኽሎ ሓራይ ዶ? ሕሉፍ ሓሊፉ ኣሎ ምስ ካልእ ወደይ ከብክዮ። ዋይ፣ ድሮ መጺስ፣ ድሮ ሰላም ስኢና እዛ ገዛውቲ። ኣንቲ ብኻብኡ ተኣሲሩልና ነዊሕ ገይሩ። ዘይመሃር። እንታይ ደኣ ክገብር ደሊኽዮ? ወዲ ድሙ ከም ቀደሙ እኮ እዩ። እምበር ዝዕረ ተዝኸውን ካብኡ ተዓርዩ ምወጸ ነይሩ። እዚ ግን ደንቆሮ እዩ፣ ደንጎላ። ኣብዛ ገዛይ ገጹ ጥራይ ምጻእ ክርእየኒ ኢኻ። ዋቲ ነዚ ዋና ተዝቐትሎ እኮ ኢደይ መዕረፍኩ። በጃኺ ኢለኪ ግደፍዮ። ንዓኺዮ በቃ። እዚ እንታይ ዶ ስራሕ ኣለዎ እዩ? ንስኺ ግን ሰላም ጌርኪ ሰሪሕኪ ውላድኪ ተዕቢ። ዋቲ እንታይ ክገብር? ዋ፣ ናይ ብልብኺ ዲኺ? እዚ እንታይ ዶ ስራሕ ኣለዎ? ኣብ ገለ ጸልማት ጸኒሑ ብትን ኣብለኪ። እወ፣ ደሓን ይፈትን። ኣነ ኸኣ እንታይ ገብሽ ኣውስሪኒ ኢኺ። ንዑ ጥራይ ተስማይ ቀርብለይ ነብሰይ ክሕጸብ። ኦ፣ ሕራይ በል። ስማዕ ወዲ ምጽላል፣ እዚ ካንቸሎ ሕጂ መጺእካ ኣይትረብሾ። ጽጋብካ እንተልዩ ካብ ካልእካ ከይድካ ግበሮ። ነግረካ ኣለኹ ኣነ። ያ ደይ ስራ ሸለል እንበላና። ባዕ። ስቕ በል ንስኻ ኸኣ። ብእፍ ላድሮን ካቲቦታን ሞክ ንብል ኣይኮንናን። ኣነ እኮ ናይ ምጽላል ሕድሪ ከቢድኒ እዩ እምበር፣ ኣብዛ ገዛይ ሓንቲ ለይቲ ኣይምሓደርካን። ያ ብፈጣሪኽን፣ ብቆርቆስ። ያ ብቆርቆስ ሸለል በላና፣ ያኻ ሕጂ ሰዓቱን እዩ። ኣልግስ፣ እንታይ ትፈልጦ እስኻ ፈጣሪ? ኣበይ ትፈልጦ ኸ ጨርቆስ? ነጊረኩም ኣለኹ ኣነ። ዋእ። ከመይ ከተግጋካዮ ንወደይ? ባዕ። ተረጋጋእ ዝዓርኪ። ኣታ ወዲ ምጻል ዓርከይ ተረጋጋእ እንዶ ባዕ። ያው። ናበይ? ያ ኬፍ ማዓ እንዲያ ከምዚ ኢልካ ቆለ ከም ዞና ገልጠምጠም ገለ መለ። ያ ሸለል እንበል ኣታ ወዲ ምጽላል። ኣታ መን ናባይ ኢልካ? ናበይ ደኣ? ካብዛ ሰበይቲ እየ ክርሕቕ ደልየ። ከምኡ ተኾንካ ናይ ሞኾይስ። ሽቢኡ ወደ። ብጣዕሚ መሕዘኒ ሓበሬታ፣ ሰብኣይ ሰበይቲ ሞይቶም ተረኺቦም። እዚ ኣብዚ ምስሊ እንሪኦ ዘለና ኣብ ከተማ ኣኽሱም ኣብ ዒላማይ ብዘይህይወት ዝተረኸቡ ሰብኣይ ሰበይቲ ዝሓዘ ምስሊ እዩ። ካብ ስድራ መወቲ ፖሊስ ዝረኸቦ ምኽንያት መሞቲኦም ተባሂሉ ዝተሓሰበ ድማ ሕውነታዊ ቅርበት ስጋ ስለ ዝነበሮም ተፈላለዩ ዝብል ተደጋጋሚ ከቢድ ማሕበራዊ ተጽዕኖ ይበጽሖም ምንባሩ ብህይወት እናሃለና ኣይንፈላለን ኢሎም ክኸውን ከም ዝኽእል ይንገር ኣሎ። ዝጠርጥርዎ ኮነ ዘመርምርዎ ኣስከሬን ከም ዘየለ ድማ ንፖሊስ ስድራ ገሊጾም እዮም። እታ ተኣሲሮምላ ዝተረኽቡ ጨርቂ መሳሊ እውን ናታ መዋቲት መጎልባብ መሳሊት ከም ዝነበረት ኣረጋጊጸ ዝበለ ኮይኑ ፖሊስ ተወሳኺ ምጽራይ ድማ ከም ዝገብር ገሊጹ እዩ። ከም ሓበሬታ ኮሚሽን ፖሊስ ትግራይ።